ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ምዉቕ ሰላምታና ንዓኹም ክቡራት ተኸታተልትና። ዋንጫ ዓለም ቀጠር 2022 ንኽጅመር ገለ መዓልታት እዩ ተሪፍዎ ዘሎ። እዚ ብሃንቀውታ እንጽበዮ ዘለና ውድድር ካብ 20 ሕዳር ክጅምር መደብ ተታሒዙሉ ኣብ ዘለወሉ ግዜ፣ ኣብ ቀጠር ንፈለማ ግዚኡ፣ ኣብ ኣህጉር ኤሽያ ድማ ንኻልኣይ ግዚኡ ዝሰላሰል ዘሎ። ዋንጫ ዓለም ውድድር ጸወታ ኩዕሶ እግሪ ዘርእየሉ ጥራይ ዘይኮነስ፣ ብኻልእ ወገን እውን ባህልን ልምድን ናይ ሓንቲ ሃገር ዝንጸባረቐሉን እዩ። በዚ መሰረት ድማ ሃገራውያን ጋንታታት ብዘይካ መጸውዒ ሃገራዊ ስመን ቅጽል መጸውዒ ማለት ሳጓ ኣለወን። እዘን ሃገራውያን ጋንታታት ዝወሃብኦ ሳጓ ድማ ነጸብራቕ ልምዲ እታ ሃገር ስለ ዝኾነ ዓቢ ክብሪ ዝወሃቦ እዩ። ካብዚ ኣስዒብና እምበኣር ናይ ኩለን ኣብ ዋንጫ ዓለም ቀጠር 2022 ዝሳተፋ ዘለዋ 32 ሃገራውያን ጋንታታት ዝጽውዓሉ ሳጓታት ምስ ትርጉሙ ከነቕርበልኩም ኢና። ሰናይ ምክትታል። ሃገራዊት ጋንታ ቤልጅዩም፣ ዳይ ሮተን ቱፈል። ሳጓ ጋንታ ኩዕሶ እግሪ ሃገራዊት ጋንታ ቤልጅዩም ዳይ ሮተን ቱፈል ዝበሃል ኮይኑ፣ ትርጉሙ ድማ ሬድ ዴቭልስ ወይ ቀያሕቲ ሰይጣውንቲ ማለት እዩ። ኣብ 1905 ሓደ ሆላንዳዊ ሪፖርተር ሰለስተ ቤልጅማውያን ተጻወትቲ ኩዕሶ እግሪ ድሕሪ ሓደ ጸወታ ከም ሰይጣውንቲ ኮይኖም ሰሪሖም ኢሉ ፍሉጥ ጽሑፍ ጽሒፉ ነይሩ። ኣብ ዝቐጸለ ዓመት ድማ ኣሰልጣኒ እታ ሃገራዊት ጋንታ ዝነበረ FC ፒየር ዋልኬሪየስ ብሕብሪ ማሊኦም ተደሪኹ ነቶም ተጻወትቲ ቀያሕቲ ሰይጣውንቲ ዝብል ሳጓ ኣጠሚቕዎም። ኣብ 70ታት ቤልጅየም ብሰንኪ ጻዕዳ ናይ ገዛ ማልያ ጸለምቲ ሰይጣውንቲ ተባሂላ እውን ትጽዋዕ ነይራ እያ። ካብ 2012 ዓመተ ምህረት ጀሚሩ ኣርማ ሃገራዊት ጋንታ ቤልጅዩም ቀይሕ ስሉስ መንኮርኮር እዩ። እዚ ድማ መብዛሕትኡ ግዜ ምስ ዲያብሎስ ከም ዝተኣሳሰር ይንገር። ክሮኤሽያ ኮካስቲ። ሳጓ ሃገራዊት ጋንታ ክሮኤሽያ ኣብ ዲዛይን ሃገራዊ ባንዴርኦም ዝተመርኮሰ እዩ። ኮኳስቲ ዝብል ሳጓ ዕሮርማይ ማለት ዳማ ዳማ ቅርጽን ሕብርን ዘለዎ ማለት እዩ። ዳሮህ ሂቪደ። ሳጓ ሃገራዊት ጋንታ ዴንማርክ ብቋንቋ እንግሊዝ The Red and White ዝብል ትርጉም እዩ ዝህብ። እዚ ስም ካብታ ፍልጥቲ ቀያሕን ጻዕዳን ማልያ እታ ሃገራዊት ጋንታ ዝብገስ እዩ ድማ። ሃገራዊት ጋንታ እንግሊዝ ሰለስተ ኣናብስ። ሃገራዊት ጋንታ እንግሊዝ ሰለስተ ኣናብስ ተባሂላ እትጽዋዕ ኣርማኣ ብሰለስተ ኣናብስ ስለ ዝውከል እዩ። ተጻወትቲ እዛ ሃገራዊት ጋንታ እውን ኣብ ማሊኦም ተመሳሳሊ ኣርማ ይለብሱ። እዛ ሃገራዊት ጋንታ ኣብ 1872 ምስ ስኮትላንድ ካብ ዘካየደቶ ፈላሚ ኣህጉራዊ ጸወታ ኣትሒዛ ነቲ ምልክት ኣብ ኪታታ እያ እትለብሶ። ታሪኽ ምልክት ሰለስተ ኣናብስ ካብ መበል 12 ክፍለ ዘመን ዝጅምር ኮይኑ፣ ሰለስተ ወርቃውያን ኣናብስ ዘለዎ ቀይሕ ምልክት ንወተሃደራት እንግሊዝ ኣለዓዒሉ ናብ ውግእ የምርሕ ምንባሩ ይንገረሉ። ፈረንሳ፣ ሌስ ብሉዝ። ሃገራዊት ጋንታ ኩዕሶ እግሪ ፈረንሳ ብሰንኪ ሰማያዊ ሕብሪ ማልያኣ ሌስ ብሉዝ ተባሂላ እያ እትፍለጥ። እዚ ማለት ድማ እቶም ሰማያውያን ዝብል ትርጉም ይህብ። ሃገራዊት ጋንታ ጀርመን ናሽናል ኤልፍ። ሃገራዊት ጋንታ ኩዕሶ እግሪ ጀርመን ብናሽናል ኤልፍ ዝብል ሳጓ እያ እትፍለጥ። እዚ ማለት ድማ ሃገራዊ 11 ማለት እዩ። ብዘይካዚ እውን እዛ ሃገራዊት ጋንታ ብDFB 11 ዝብል ሳጓ ትስየም እያ። ሆላንድ ኦራንጀ። ሃገራዊት ጋንታ ሆላንድ ብስም ሃውስ ኦፍ ኦሬንጅ ናሳውን ብኣራንሾን ሕብሪ ማልያኣን እያ ኦራንጀ ተባሂላ እትጽዋዕ። ቤት ኣራንሺ ናሳው ኣብዚ ሕጂ እዋን ኣብ ስልጣን ዘሎ ቤት ሆላንድ እዩ። ፖላንድ ቢያሎ ቼርዎኒ። ሃገራዊት ጋንታ ፖላንድ ቢያሎ ቸርወኒ ዝብል ሳጓኣ ትርጉሙ ጸለምትን ቀያሕትን ማለት እዩ። እዚ ትርጉም እዚ ካብ ሕብሪ ናይቲ ባህላዊ ናይ ኩዕሶ እግሪ ዕጥቆም ዝብገስ እዩ። ፖርቱጋል ኦስ ናቬጋዶሮስ። ሃገራዊት ጋንታ ኩዕሶ እግሪ ፖርቱጋል ኦስ ናቫጋዶሮስ ዝብል ሳጓኣ ካብ ሃብታም ታሪኻ ኣብ ምምራሕ ባሕሪ ዝተበገሰ እዩ። ኣብ መበል 15ን 16ን ክፍለ ዘመን ፖርቱጋላውያን ባሕረኛታት ብሰንኪ እቲ ኣብ ባሕሪ ዝገበርዎ ጽዑቕ ዳህሳስ ብዙሕ ግዝኣታትን መስመራት ባሕርን ረኺቦም ነይሮም እዮም። እቶም ካብ ፖርቱጋል ዝመጹ መራኽብ ብመስመር ባሕሪ ኣብ መላእ ዓለም ዝተጓዕዙ ኮይኖም፣ ነዚ ብምኽታል እያ ድማ ሃገራዊት ጋንትኦም ፖርቱጋል በዚ ኦስ ናቬጋዶሮ ዝብል ሳጓ እትጽዋዕ ዘላ። ሰርቢያ ኦርሎቪ። እዛ ሰርቢያዊት ሃገራዊት ጋንታ ዝለበሰቶ ሳጓ ካብ ሃገራዊ ምልክታ ዝተበገሰ እዩ። ሃገራዊት ጋንታ ኩዕሶ እግሪ ሰርቢያ ኦርሎቪ ዝብል ሳጓ ትርጉሙ ብቋንቋ እንግሊሽ ዘ ኢግልስ ዝብል ክኸውን እንከሎ፣ እቶም ንስሪ ዘስምዕ እዩ። ስጳኛ ላ ፉርያ ሮሃ። ሃገራዊት ጋንታ ስጳኛ ብዘይካዚ ላ ሮሃ ተባሂላ ብሓጺር ትጽዋዕ እያ። ትርጉሙ ድማ እቲ ቀይሕ የስምዕ። ትርጉም ሳጓ ላ ፉርያ ሮሃ ቀይሕ ቁጡዕ ማለት እዩ። ካልኣይ ሳጓ እዛ ሃገራዊት ጋንታ ካብ ሓደ ክፋል ወተሃደራዊ ታሪኽ ስጳኛ ዝተበገሰ እዩ። ስዊዘርላንድ ሮሶ ክሮያስቲ። ሃገራዊት ጋንታ ኩዕሶ እግሪ ስዊዘርላንድ ሮሶ ክሮያስቲ ተባሂላ ትፍለጥ። ትርጉሙ ድማ ቀይሕ መስቀል ማለት እዩ። ብዘይካዚ እዛ ሃገራዊት ጋንታ ብቋንቋ ስዊስ ናቲ ተባሂላ ትጽዋዕ እያ። እዚ ማለት ሃገራዊት ጋንታ ንምባል እዩ። ዌልስ ዘ ድራጎንስ። ሳጓ ሃገራዊት ጋንታ ዌልስ ካብ ሃገራዊ ባንዴራኣ ዝብገስ እዩ። ትርጉሙ ድማ ዝነፍር ለመምታዊ ሓሸራ ማለት እዩ። ኣውስትራልያ ሶኮሩስ። ኣብ ኣውስትራልያ ጥራይ ብዝርከቡ እንስሳ ዘገዳም ካንጋሮ ዝተደፋፈአት ቃል ኣብ 1967 ብጋዜጠኛ ቶኒ ሆርስተድ ኣብ እዋን ኲናት ቬትናም ናብ ደቡብ ቬትናም ኣብ ዝገበሮ ናይ ሰናይ ድሌት ዑደት ነታ ጋንታ ኣብ ዝሃቦ ሽፋን እያ ተማሂዛ። ሶኮሩስ ዝብል ቃል ኩዕሶ እግርን ካንጋሩን ዝብሉ ቃላት ብምውህሃድ እዩ ተፈጢሩ። ኢራን ጋንታ ሜሊ። ሃገራዊት ጋንታ ኩዕሶ እግሪ ኢራን ብብዙሕ ሳጓታት እትፍለጥ ሃገራዊት ጋንታ ኮይና፣ እታ ብብዝሒ ዝጥቀሙላ ግን ጋንታ ሜሊ እያ። ካልኦት ሳጓታት እዛ ሃገራዊት ጋንታ ምስ እንጠቅስ፣ ፋርሳውያን ኮኾባት፣ ኣናብስ ኢራን፣ ልቢ ኣንበሳ፣ ከምኡውን መሳፍንቲ ፋርስ ይርከብዎም። ጃፓን ሳሙራይ ሰማያዊ። ተጻወቲ ሃገራዊት ጋንታ ጃፓን ብሳሙራይ ሰማያዊ ዝብል ሳጓ እዮም ዝጽውዑ። እዚ ስም ካብ ታሪኻዊ ድሕረ ባይታ ሳሙራይ ጃፓን ዝተበገሰ እዩ። ቀጠር ማሩን። ተጻወቲ ሃገራዊት ጋንታ ቀጠር ብመሰረት ማሮኒ ሕብሪ ሃገራዊት ማሊኦም እዩ ዝብገስ። በዚ ምኽንያት ድማ ዘ ማሩን ብዝብል ሳጓ ይጽውዑ። ስዑዲ ዓረብ ኣል ኣኽዳር። ሃገራዊት ጋንታ ስዑዲ ዓረብ ብዝያዳ ብተፈታዊ ሳጓ ኣል ኣኽዳር እያ እትጽዋዕ፣ ትርጉሙ ድማ ሓምለዋይ ማለት እዩ። ብተወሳኺ እውን ኣል ስቁር ኣል ኣኽዳር ከምኡውን ኣል ስቁር ኣል ኣረብያህ ዝብል ሳጓ እውን ይወሃቦም እዩ። እዚ ድማ ዓረብ ፋልኮንስ ዝብል ትርጉም ይህብ። ደቡብ ኮርያ ታጎውስ ዎሪየርስ። ብልምዲ ተጻወቲ ሃገራዊት ጋንታ ደቡብ ኮርያ እቶም ቀያሕቲ ወይ ዘ ሬድስ ተባሂሎም ክጽውዑ እንከለዉ፣ ብመሰረት ቀንዲ ሕብሪ ኪቶም ግን ታጎውክ ዎሪየርስ ማለት ኣናብስ ኤስያ ተባሂሎም እዮም ዝፍለጡ። ታጎውክ ኣብ ባንዴራ ደቡብ ኮርያ ዝርከብ ምልክት እዩ። ካሜሮን ለስ ላዮንስ ኢንዶፕታብልስ። ትርጉም ሳጓ እዛ ሃገራዊት ጋንታ ዘይጸዓዱ ኣናብስ ዘስምዕ እዩ። ጋና ብላክ ስታርስ ጸለምቲ ከዋኽብቲ። ተጻወትቲ ሃገራዊት ጋንታ ጋና ብጸለምቲ ከዋኽብቲ እዮም ዝፍለጡ። እዚ ስም ካብቲ ኣብ ማእከል ባንዴራ ጋና ዝርከብ ጸሊም ኮኾብ ዝተበገሰ እዩ። ሞሮኮ ኣናብስ ኣትላስ። ሃገራዊት ጋንታ ሞሮኮ ብስም ወግዓዊ ሃገራዊ እንስሳኦም ባርባሪ ኣንበሳ ዝበሃል ኣንበሳ ኣትላስ ተባሂሎም እዮም ዝጽውዑ። ካብቲ ዘሕዝን ግን እዚ ዓሌት ኣንበሳ እዚ ካብታ ሃገር ከም ዝጸነተ እዩ ዝንገረሉ። ሰኔጋል ኣናብስ ተራንጋ። ሃገራዊት ጋንታ ኩዕሶ እግሪ ሰኔጋል እውን ኣናብስ ተራንጋ ተባሂላ እያ እትጽዋዕ። ተራንጋ ብቋንቋ ወሎፍ ኮይኑ ትርጉሙ ምቕባል ኣጋይሽ ወይ ምቕባል ልግሲ ማለት እዩ። ቱኒዝያ ንስሪ ካርቴጅ። ሃገራዊት ጋንታ ኩዕሶ እግሪ ቱኒዝያ ብስም እቲ ፍሉጥ ሃጽያዊ ግዝኣት ካርቴጅ ዝጽዋዕ ኮይኑ፣ ንስሪ ካርቴጅ ተባሂለን ይጽውዓ። ሃገራዊት ጋንታ ኩዕሶ እግሪ ቱኒዝያ እዚ ሳጓኣ ካብ ፍሉጥ ሃጽያዊ ግዝኣት ካርቴጅ እዩ ዝብገስ። ሃጽያዊ ግዝኣት ካርቴጅ ንመብዛሕትኡ ገማግም ባሕሪ ሰሜናዊ ምዕራብ ኣፍሪቃ፣ ብዙሕ ክፋላት ገማግም ባሕሪ ኢቤርያን ደሴታት ምዕራባዊ ባሕሪ፣ ማእከላይ ባሕርን ዘጠቓልል ኮይኑ፣ ክፋሉ ናይ ሎሚ ቱኒዝያ እዩ። ብዛዕባ እቲ ንስሪ ተወሲኽዎ ዘሎ ሳጓኣ እንተኾይኑ ድማ፣ ኣብ ኣርማ ፈደረሽን ኩዕሶ እግሪ ቱኒዝያ ዝርከብ እዩ። ካናዳ፣ ዘ ሬድስ። ሃገራዊት ጋንታ ኩዕሶ እግሪ ካናዳ ብሕብሪ ናይቲ ኣብ ሜዳኣ ከም ዝርከብ ዝንገረሉ ክዳውንቲ ዘ ሬድስ ዝብል ሳጓ ተዋሂብዋ። ኮስታሪካ፣ ሎስ ቲኮስ። ኮስታሪካውያን መብዛሕትኡ ግዜ ቲኮስ ይበሃሉ፣ ብሰንኪ እቲ ብስጳኛ ንእሽቶ ቃላት ዝጥቀሙሉ ፍሉይ ኣገባብ እዩ። ብተወሳኺ፣ ኣብ ኩዕሶ እግሪ ማእከላይ ኣሜሪካ ብዘመዝግብዎ ዓወት፣ ሎስ ማታካምፒኒዮስ፣ ብቋንቋ እንግሊዝ ዘ ቻምፒዮን ኪለርስ፣ ማለት ቀተልቲ ሻምፒዮን ይበሃሉ እዮም። ሜክሲኮ፣ ኤል ትሪ። ሃገራዊት ጋንታ ሜክሲኮ ኤል ትሪ ተባሂላ ትፍለጥ። እዚ ማለት ምስ ሰለስተ ሕብሪ ሃገራዊ ባንዴራኣ ዝሰማማዕ ዘ ትራይከለር ማለት እዩ። ሃገራዊት ጋንታ ኣርጀንቲና። ሃገራዊት ጋንታ ኩዕሶ እግሪ ኣርጀንቲና ላ ኣልቢ ሰለስተ ዝብል ሳጓኣ ሕብሪ ሰማይ ሰማያውን ዝብል ትርጉም እዩ ዘለዎ። እዚ ቃል ካብታ ሰለስተ ማዕረ መስመር ዘለዋ ሃገራዊት ባንዴራ ኣርጀንቲና ዝብገስ ኮይኑ፣ እቲ ጻዕዳን ሰማያውን መስመር ንደበናታት ሰማይን ኣብ ማእከል ድማ ብጫ ጸሓይን ዝውክል እዩ። ብራዚል፣ ሰሌካኦ። እዚ ቃል ናይ ፖርቱጋል ቃል ኮይኑ፣ ዝተመርጹ ተጻወትቲ ዝብል ትርጉም ኣለዎ። ብራዚላውያን ንነፍሲ ወከፍ ጋንታ ኩዕሶ እግሪ ሰሌካኦ ዝብልዋ ኮይኖም፣ ሃገራዊት ጋንታኦም ግን ብፍሉይ ዘ ሴሌካኦ ተባሂላ ትጽዋዕ። ኤኳዶር፣ ላትሪ። ኤኳዶር እውን ከም ሜክሲኮ ብስም ሰለስተ ሕብሪ ዘለዋ ሃገራዊት ባንዴርኦም ላ ትሪን ማለት ላ ትሪኮሎረን ዝብል ሳጓ ይወሃባ። ዩራጓይ፣ ላ ሴሌስተ። ሃገራዊት ጋንታ ዩራጓይ ንሕብሪ ማልያኣ ብምምልካት ላ ሴሌስተ ዝብል ሳጓኣ ትርጉሙ ሕብሪ ሰማይ ማለት እዩ። ኣሜሪካ፣ ስታር ኤንድ ስትራይፕስ። ሃገራዊት ጋንታ ኩዕሶ እግሪ ኣሜሪካ ካብ ሃገራዊ ባንዴራኣ ዝተበገሰ ዘ ስታርስ ኤንድ ስትራይፕስ ዝብል ሳጓ ይወሃባ። እዚ ማለት ከዋኽብትን ሽራጥን ማለት እዩ። እምበኣርከስ ክቡራት ተኸታተልትና፣ ትርጉም ሳጓ ኣብ ዋንጫ ዓለም ቀጠር 2022 ዝሳተፋ 32 ሃገራውያን ጋንታታት ኢና ክንከታተል ጸኒሕና። ነዚ ትሕዝቶና እንተፈቲኹሞ ላይክ ብምግባር፣ ከምኡውን ዘለኩም ርእይቶ ንምቕራብ ኮመንት ሃቡና ኢኹም። ብዝተረፈ ኣብ ቀጻሊ ንዋንጫ ዓለም ቀጠር 2022 ዝምልከት ካልእ ትሕዝቶ ክሳብ እነቕርበልኩም ሰሰናዩ ብምምናይ ክንፋነወኩም።